24 شدشتن مقابيت تدالو على توزينات تزلكم متعلقو بقدام الناس رئيس الزينة أبي أحمد حزب تግራይ ግዚያዊ ፕሬዝዳንት ክሮቆሕ ጻውዒት ኣቕሪቡ ኤርትራ ኣብ ከርካሻ ዓደና ዝካየድ ዘሎ ኩባንያ ኣልፋ ናይ 6 ሚልዮን ዶላር ብርኪ ከከፋፍል ይውጥን ቤት ፍርዲ ምምሕዳር ትራምፕ ሓደሲ ስደተኛታት ምቕባል ደው ከብል ፈቒዱ ኣብ ዕዳጋ ዳርፉር ብዝተፈጸመ ጥቃዕቲ ቦምባ ኣማይ ሰባት ተቐቲሎም خبركم تخاتلتي ازن كالن زدسس مدبات يزلكم مصيلخو كساب موداتا مساي كصنو اندحتتكو ابزا چانال دماناي وترو تخاتلتن خدكونو سبسكرايب لايك مغوار نايدول ملكت كتوقو بخبري يعدمكم أبي أحمد حزب تግራይ ግዚያዊ ፕሬዝዳንት ክሮቆሕ ጻውዒት ኣቕሪቡ ቀዳማይ ሚኒስትር አብይ አህመድ ግዚያዊ ፕሬዝዳንት ትግራይ ዝኸውን ሰብን ምርቋሕ ህዝባዊ ጻውዒት ገይሮም ተቀዳማይ ሚኒስትር ንመላ ህዝብ ትግራይ በዝብል ሎሚ ንጉሆ በትግርኛ ኣብ ኤክስ ገጹ ዝመሓላለፉ መልእኽቲ ንመጻኢ ሓደ ዓመት ዘገልግል ግዚያዊ ፕሬዝዳንት በኢሜል ክሮቆሕ ጻውዒት ኣቕሪቦም مشام بريزيدنت ግዚያዊ ምሕዳር ሓላፍነት ቀዳማይ ሚኒስትር እኳ እንተኾነ ህዝቢ ብዝተማለ መንገዲ ብምርጫ መራሕቱ ክሳብ ዝመርጽ ኣብ ጥቆማ ፕሬዝይደንት ግዚያዊ ምሕዳር ተሳትፎ ክህሉ ኣድላይ ኮይኑ ከም ዝተረኸበ እቲ ቀዳማይ ሚኒስትር ገሊጾም እቲ ኻብ ቤት ጽሕፈት ተቀዳማይ ሚኒስትር በቋንቋ ትግርኛ ዝወፀ ጻውዒት ህሉ ኩነታት ትግራይ ኣብ ግምት ብምእታው ዕድመ ግዚያዊ ምሕዳር እንተወሳኺ ሓደ ዓመት ክናዋሕ ከም ዝወሰኑ ይጠቒሶም أمام ممرات بريزيدنت ግዚያዊ ምሕዳር ትግራይ ናብ ቀዳማይ ሚኒስትር ስልጣን ምዃኑ ዝተቐሰተ ጻውዒት ህዝቢ ብዝተማለ መንገዲ መራሕቱ ክሳብ ዝመርጽ ግን ኣብ ምርቋሕ ፕሬዝይደንት ግዚያዊ ምሕዳር ክሳተፍ ይጸውዑ ህዝብን ፕሬዝይደንት ግዚያዊ ምሕዳር ትግራይ ንምርቋሕ ዝጥቀመሉ ኣገባብ ድማ በቤት ጽሕፈት ቀዳማይ ሚኒስትር ዝተኸፈተ ፍሉይ ናይ ኢሜል መንገዲ እዩ እንተኾነ ዝበዝሐ ህዝብ ትግራይ ብፍላይ ኣብ ገጠራት ዝነብር ተጠቃሚ ኢንተርኔት በዘይ ምዃኑ ቀዳማይ ሚኒስትር አብይ አህመድ ዝቐረበ ጻውዒት ንዝበዝሐ ነባር ክፋለታ ክልል ዝግወሰ ተባሂሉ ይነቀፋሎም ኣብ ርእሲ እቲ ናይ ምርቋሕ ዕድል ክልል ብሄር ቋንቋ ዕድመን ካልእን ዘየነፀረ ምስ ምዃኑ ተኣማንነት ከም ዝህሉ ብኣዊ ይግመት ድሕሪ ስምዕ ፕሪቶሪያ ዝቆመ ግዚያዊ ምምሕዳር ትግራይ እታ ክልል ንዝገጠማ ፖለቲካውን ካልእን ብድሆታት ክፈትሕ በዘይ ምኻሉ በተሪር ክነቀፍ ይጸንሖም ከም ውጽኢቱ ኣብ ውሽጢ ትግራይ በሰንኪ ዝተፈጥረ ምክፍፋል ናይቲ ዓብላል ፖለቲካዊ ውድብ ሕወሓት ከም ፕሬዝዳንት ግዚያዊ ምሕዳር ትግራይ ኮይኑ ከገልግል ዝጸንሓቱ ጌታቸው ረዳ ካብ ሓይልታት ጸጥታ ትግራይ ወሪዱኒ ብዝበሉ ስጋት ናብ ኣዲስ አበባ ከም ዝሃደሙ ይዝጥቀስም ኣብ ትግራይ ኣጋጢሙ ዘሎ ናይ ፕሬዝዳንት ግዚያዊ ምሕዳር ስልጣን ሃጓፍ ንምምላእ ቀዳማይ ሚኒስትር አብይ አህመድ ኣሪቦ ዘሎ ስማት ናይ ምርቋሕ ጻውዒቱን ካብን ናይ ሚድያን ዲፕሎማስን ሃልኪ ሓሊፉ ዝኾነ ካልእ ዕላማ ከም ዝብሉ ዝተፈላለዩ ወገናት ይረድኡ ኤርትራ ብከርካሻ ዓደና ዘካየድ ዘሎ ኩባንያ ኣልፋ ናይ 6 ሚልዮን ዶላር ብርኪ ከከፋፍል ይውጥን ኣብ ኤርትራ ዓደና ወርቂ ካልእ ማዕድናትን ዝካየድ ዘሎ ኩባንያ ዳሃሳስ ኩዕታን ኣልፋ 6 ሚልዮን ዝዋግኡ ብርኪ ንናኣሽቱ ትካላት ከከፋፍል ምዃኑ ፍሊጡም እቲ ኣብ ስዊዘርላንድ ዝመደበሩ ኩባንያ ነቲ ብርኪ ናኣሽቱ ትካላት ወይ ውልቀ ሰባት ከከፋፍሎ ዝወሰነሉ ምኽንያት ነቲ ኣብ ኤርትራ ዝካየድ ዘሎ ፕሮጀክት ዕደና ንምድንፋዕ ምዃኑ ገሊጹም ኩባንያ ኣልፋ ነቲ ብርኪ ናይ ምክፍፋል ዕድል ክሳብ ተሸዓተ ሚያዝያ ክፉት ገይሩ ከም ዘሎ ኣብቲ ብ21 መጋቢት ዝወፁ ምልክታ ተቒሶም ኣብ ምዕራባዊ ኤርትራ ብልዕሊ 500 ኪሎሜትር ዝተዘርግሐ ፕሮጀክት ዕደና ከርካሻ ዞንን ኩባንያ ኣልፋ ኣብ ከባቢታት ኣቡርናን ቴሌጊምጃን ልዑል ዓቐን ዘለዎ ወርቂ ነሓስን ዚንጎን ኣብ ምኹዓት ከም ዝርከብ እዩ ዝገልጽ ኩባንያ ኣልፋ 3 ሚታዊት ናይቲ ዕደና ፕሮጀክት ክውንን እንከሎ 40 ሚታዊት ድማ ንመንግስቲ ኤርትራ ዝተሓዘ እዩ ኣብ ኤርትራ ስታት 14 ኩባንያታት ሃገራት ኤውሮጳ ካናዳ ኣውስትራልያን ቻይናን ዳሳስን ኩዕታን ዝተፈላለዩ ዕደናታት ኣብ ምክያድ ዝርከባ እኳ እንተኾነ ኣብ ኩለን እዘን ኩባንያታት 40 ሚታዊት በፂሒ ዘለዎ መንግስቲ ኤርትራ ብዛዕባ ዘካየዱ ንጥፈታት ይኹን ኣታዊታቱ ወጻኢታቱን ንህዝቢ ሓበሬታ ሂቡ ኣይፈልጥን ቤት ፍርዲ ምሕዳር ትራምፕ ሓደስ ስደተኛታት ምቕባል ደው ከብል ፈቒዱ ሓደናይ ይግባይ ቤት ፍርዲ ምሕዳር ትራምፕ ሓደስ ስደተኛታት ናብ ኣሜሪካ ካኣቱ ምጽዳቕ ደው ከብል ትማልሰሉ ፍቃድ ሂቦም እንተኾነ ፕሬዝዳንት ስርዓት ምቕባል ስደተኛታት ተሃገር ደው ንምባል ብዝሃቦ ፈጻሚ ትእዛዝ ዝቐረበሉ ክሲ ገና ይቕጽል ይዘሎም
እቶም ትራምፕ ዳግማይ ስልጣን ቅድሚ መሓዙ ብቕድመ ኩነት ወይ ኣብ ገለ ምኽንያት ተመርኪሱ ዝጸደቐሎም ስደተኛታት ሕጁን ብኸምቲ ቤት ፍርዲ ዝኣዘዞ መስርሕ ክግብረሎም እኳ እንተኾነ እቶም ዳያኑ ምምሕዳር ትራምፕ ንስደተኛታት ዝወሃብ ሓድሽ ፍቓድ ዶ ከብሎ ግን ኣፍቂዶም ብሎ ኣለዉ እቲ ቤት ፍርዲ ይግባይ ንመብዛሕትኡ እቲ ብዳኛ ጀማል ዋይትሄድ ናይ ሲያትል ዳኛ ዝተዋሃበ ውሳነ ዶ ኣቢልዎ እዩ እቲ ናይ ሲያትል ዳኛ ትራምፕ ነቲ ብባይቶ ኮንግረስ ዝተጣየሰ ሕግስ ክስርዞ ከም ዘይክእልን ዳግማይ ክጅመር ከም ዘለዎን እዩ ወሲኑ ነይሩ በፕሬዝደንት ጆ ባይደን ዝተመዘ ዲሞክራት ዋይትሄድ እቲ ፕሬዝደንት ምቕባል ስደተኛታት ደው ከብል ይኽእል እኳ እንተኾነ ደረት ኣልቦ ስልጣን ግን ከም ዘይብሉ ገሊጹ ንሱ ኣብ ዘቕረቦ ጸብጻብ ኣብ ሓደገኛ ከባቢታት ሓዲግ መዲግ ዝተረፉ ስደተኛታት ከም ዘለዉ እቶም ኣብ ኣሜሪካ ዘለዉ ካብ ዝፈትዎም ስድራቤቶም ተፈልዮም ከም ዝርከቡ ናብ ኣሜሪካ ንምግዓዝ ኩሉ ንብረቶም ሸይጦም ዝነቐሉ እሞ ጸኒሑ መስርሖም ዝተሰረዘ ከም ዘለዉ ሓቢሩ ትእዛዝ ትራምፕ እቲ ካብ ኩናት ተፈጥሯዊ ሓደጋታት ወይ ስደት ዝተመዛበሉ ሰባት ብሕጋዊ መንገዲ ናብ ኣሜሪካ ክግዕዝሉ ዝኽእሎም ዝነበረ ፕሮግራም ስደተኛታት ደው ክብል ምዃኑ ገሊጹ ከተማታትን ሕብረተሰባትን ምስ ልዑል ደረጃ ስደት ይቃለሳ ስለ ዘለዋ ብዙሓት ስደተኛታት ናይ ምትእንጋድ ዓቕሚ ከም ዘይብለን እዩ ዝምጉት እቲ ምምሕዳር ካብ መላእ ዓለም 600,000 ስደተኛታት ናብ ኣሜሪካ ንምእታው ኣብ መስርሕ ከም ዝርከቡ ጸብጺቡ እዩ ዋላ እኳ ክልቲኦም ሰልፍታት ኣሜሪካ ብግቡእ መስርሕ ምርመራ ንዝሓለፉ ስደተኛታት ምቕባል ካብ ነዊሕ እዋን ኣትሒዞም ክድግፉ እንተጸንሑ ኣብ ዝሓለፉ ዓመታት ግን እቲ ፕሮግራም ስደተኛታት ፖለቲካዊ መልክዕ ሒዙሎ ትራምፕ ኣብ ቀዳማይ የብረ ስልጣኑ ምቕባል ስደተኛታት ንግዚኡ ደው ኣቢልዎ ነይሩ እዩ ከም ውጽኢቱ ድማ ብዓመት ናብ ኣሜሪካ ካኣቱ ዝፍቀረሎም ብዙሕ ስደተኛታት ኣዝዩ ጎዲሉ እዩ እቲ ክፍሊ ፍትሒ ከዓ እቲ ትእዛዝ ኣብ ትሕቲ ስልጣን ትራምፕ ምዃኑ ብምጓት እቶም ከሰስቲ እቶም ስደተኛታት ናብ ኣሜሪካ ካኣቱ ፍቓድ ነታ ሃገር ብኸመይ ከም ዝሃስያ ኣይረኣየን ኢሎም መስቶም ከሰስትን ስደተኛታት ዝሕግዙ ኣብያተ ክርስቲያናት ትካላት ስደተኛታት ኣይሁድ ኣባላት ማሕበረሰባት ሉተራን ወዘተ ይርከብዎም በሰንኪ ትእዛዝ ትራምፕ ነቶም ኣብ ኣሜሪካ ዝርከቡ ስደተኛታት ከይተረፈ ኣገልግሎት ናይ ባህብ ዓቕሞም ብዓብዩ ከም ዝተጽልወ ገሊጾም ይርከቡ ኣብ ዕዳጋ ዳርፉር ብዝተፈጸመ መጥቃዕቲ ቦምባ ኣማይት ሰባት ተቐቲሎም ሰራዊት ሱዳን ኣብ ምዕራባዊ ዞባ ዳርፉር ማእከል ዕዳጋ ብዝፈጸሙ መጥቃዕቲ ኣማይት ሰባት ከም ዝተቐተሉ ሓደ ገበናት ኩናት ዝከታተል ጉጅለ ኸሲሱም ኣብቲ ደማዊ ኩናት ሓድሕድ ሱዳን ብክልቲኡ ወገን ዝፍጸም ገበናት ዝስንድ ዘሎ ጉጅለ ተጣብቕቲ ሕጊ ዘ ኢመርጀንሲ ላውየር ግሩፕ እቲ ኣብ ዕዳጋ ቱራህ ዝተፈጸመ መጥቃዕቲ ኣየር ዘስካሕክሕ ጃምላዊ ህልቂት ክብል ገሊጽዎም እቲ ጉጅለ ወሲኹ ከም ዝበሎ ብዘይካቶም በዚ መጥቃዕቲ ዝሞቱ ሰባት ብኣማይ ዝቑጸሩ ነበርቲ ድማ ቆሲሎም ኣለዉ ኢሎም በቶም ንምብዛሕቱ ክፋል ዳርፉር ዝቋጽር ሓይሊ ዳዕመ ሰሪዕ ሓዊሱ ኣብ ማሕበራዊ መራኸቢታት ዝተዘርግሑ ቪድዮታት ዝተቓጸሉ ሬሳታትን ድኳናትን ዕዳጋን ናብ ሓሙኽሽቲ ከም ዝተቐየሩን ንምልላይ ኣጸጋሚ ከም ዝኾነን ይሕብር ክልቲኦም ተዋጋእቲ ውድባት ሱዳን ኣብ ሲቪላዊ ከባቢታት መጥቃዕቲ ብምፍጻምን ብገበናት ኩናትን ብተደጋጋሚ ይኽሰሱ ኣለዉ ዕጡቓት ዳዕመ ሰሪዕ ኣብ ዳርፉር ዋላ እኳ ሰብ ኣልቦ ነፈርቲ ኣዋፊሩ እንተሃለወ እቲ ሰራዊት ኣብቲ በቶም ዕጡቓት ብሓይሊ ዝተታሕዘ ዕላማታት በተደጋጋሚ መጥቃዕቲ የካይድ ከም ዘሎ እቲ ካብታ ብሰራዊት ኣብ ትሕቲ ቁፅር ትርከብ ከተማ ኤልፋሽር 35 ኪሎሜትር ርሒቑም ዝርከብ ዕዳጋ ዝተፈነወ መጥቃዕቲ ብልክዕ መዓስ ከም ዝተፈጸመ ክንደይ ሰባት ከም ዝተቐተሉን ክረጋገጽ ኣይተኻእልን ደሎም ተበግሶ ፍትሕን ሰላምን ዳርፉር ዝተባሃለ ካልእ ጉጅለ ተጣበቕቲ መሰላት ነቲ መጥቃዕቲ ኣመልኪቱ ተማልሶኒ ኣብ ዘውፅኡ ጸብጻብ ኩናት ካብ ዝጅመርቲ ዝኸፍአ መጥቃዕቲ ቦምባ ክብል ገሊጽዎም ኣብቲ ሃገር ዝካየድ ዘሎ ደማዊ ኩናት ሓድሕድ እናሓየለ ኣብ ዝኸለሉ ዘሎ እዋን ኣብ ልዕሊ ሰላማውያን ሰባት ዝፍጸም መጥቃዕትን ሞት ሲቪላትን ኣዝዩ ወሲኹ ይርከብ በሰንኪቲ ደማዊ ኩናት ብዓሰርታት ኣሽሓት ዝቑጸሩ ህይወት ከም ዝቐዘፈን ኣስታት 12 ሚልዮን ሰባት ካብ መረበቶም ከም ዝተመዛበሉን ጸብጻባት ይሕብሩ ኣብቲ ሓዚ ተፈላለየ ግምታት እኳ እንተሃለወ ብውሕዱ 150,000 ሰባት በቲ ኩናት ከም ዝተቐተሉ ይእመን ሕብራት ሃገራት ኣብቲ ሃገር ብሰፊሑ ዝረአ ዘሎ ዓፀ ወሲዑ ልዕሊ ፍርቂ ህዝቢ እቲ ሃገር ንኸቢድ ጥሜት ተቓልዑ ከም ዘሎ ኣፍሊጡሎም ሕብራት ሃገራት ኣብቲ ሃገር ዘሎ ጥሜትን ቅልውላውን ክገልጽ እንከሎ ዝኸፍአ ሰብኣዊ ቅልውላው ክብል ኣውጁ ይርከብ ዕጡቓት ዳዕመ ሰሪዕ በቲ ኣብ ዳርፉር ዝተፈጸመ ምጽናት ዓሌት ብኣሽሓት ዝቑጸሩ ሰላማውያን ሰባት ከም ዝተቐተሉን ኣብ ልዕሊ ተወለድቲ ዓረብ ዘይኮና ደቂ ኣንስትዮ ጾታዊ ዓመፅ ፈጺሙ ንዝብሉ ክስታት ቀልጢፉ ነጺግዎሎም
ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናድኡና ኣብ ዝወዲና ኣለና ብሰናስል ፅናኹም ብልቢ ነመስግን በብዘለኹም ሰላም ተመነኹ